ዝኸበርኩም ኣሕዋት ኣብ ሙሉእ ዓለም ትርከቡ፣ ከመይ ትኾኑ ኣለኹም? ጸጋ ጥዕናኹም። መብዛሕትኹም እኳ ትፈልጡኒ ኢኹም፣ ዘካርያስ ሰሎሞን እየ። ሕጂ ናይ ምስጋና መልእኽትታት ስለ ዘለና እየ ኣብዚ መፅየ ዘለኹ። ከም ዝረኣኹሞ ኣብዚ ዝሓለፈ ሰለስተ ኣርባዕተ መዓልቲ ብዙሕ ኣብ ሶሻል ሜድያ ሸር ንገብር ነይርና። እዚ ከዓኒ ንሓፍትና ኣይዳ መብራህቱ ንኽትስዕር ድምፅኹም ሃቡ፣ ቮት ግበሩ እንዳበልና ረቢሽናኩም ኢና። ግን እቲ ዝገበርኩሞ ሓገዝን ምጉያይን ኣብ ሓደ ዓብዪ ነገር ከብፅሓ ክኢሉ፣ ተዓዋቲት ሚስ ኣፍሪካ ኮይና ኣላ። ሕጂ ንበይና ኣይኮንኩን ኣብዚ ብኣይዳ ክዛረብ፣ ኣብዚኣ ሒዘልኩም ቀሪበ ስለ ዘለኹ ቁሩብ ዕላል ክህልወና እዩ። ናይ ታንክ ዩ የቐንየለይ፣ ናይ ሰላምታ ዕላል ክህልወና እዩ። ኣይዳ፣ ሃይ። ከመይ ኣምሲኺ? ከመይ ኣለኺ? ከመይ ነይሩ ሓጎስ? ከመይ ረኺብክዮ? ኣምላኽ ይመስገን፣ ጽቡቕ ኣለኹ፣ ጽቡቕ ኣምሲና። ብቐዳማይ ሙሉእ ሓገዝ ረኺበ ካብ ኩላትኩም ኣሕዋተይ፣ ብጣዕሚ እየ ዘመስግን። ሓጎስ ከዓ ክሳብ ሕጂ ዝቕጽል ዘሎ። ተረዲእኪ ዶ ሕጂ ወይስ ገና ኣይተረዳእክን? ከም ዝሰዓርኪ፣ ኩዊን ኤርትራያ ከም ዝኾንኪ ብጣዕሚ ኢኺ ኣሐጒስክና። ሓጎስና ካብ መጠን ንላዕሊ፣ ኣነ ከማን ክገልጾ ኣይክእልን እየ ማለት እዩ። ግን ንዓኽሲ ከም ተረዲእዎ ዶ ኸውን ከም ተዓወተት ኢለ እየ ዝሓስብ። ከመይ ኣቢልክዮ ኣለኺ? እቲ ዓወት ናይቲ ኩሉ ዝጽበየኒ ዝነበረ ሓጎስ ምስ ረኣኹ ንዓይ ክሳብ ሕጂ ኣይተፈለጠንን ዘሎ። ምክንያቱ ኩሉ ሰብ እዩ ሰለብሬት ዝገብር ዘሎ፣ እንኳዕ ሓጎሰኪ ይብል። ሶ ምናልባት ካብ ጽባሕ ንኔው ኣነ ሰለብሬት ክገብሮ ይጅምር ይኸውን። እቲ ቀንዲ ዘሐጎሰኒ ግን ኩሉ ሰብ ብምዕዋተይ ተሓጒሱ፣ እንኳዕ ሓጎሰና ክብል ምስ ረኣኽዎስ እሱ እኹል ነይሩ ንዓይ። ምክንያቱ ከምቲ ዝመፃና ዝነበረ መልእኽትታት ካብ ሙሉእ ዓለም እዩ ዳርጋ እቲ ሰብ ፎሎ ዝገብረኪ ነይሩ። ዋላ ካብ ኣስመራ፣ ካብ ኣዲስ ኣበባ ኩሉ እዮም ለይቲ ክፅበዩ ኢና ኣምስዮም። ሕጂ ብዙሕ ኢኺ ተዓዊትኪ። ኣብቲ ምሸትሲ ዳርጋ ሓሙሽተ ዓወታት እዩ ነይሩ። እዚ ብጣዕሚ ገሪምና ንሕና፣ ከመይ ማለትሲ ትጸብኽዮ ነርኪ ወይስ እንታይ ትጽቢት ነይሩኪ? ሓሙሽተ ዓወታት እኮ ኣይተጸበኹን። እቲ ርጉጽ ዝነበረ፣ ኩሉ ሰብ ቮት ዝገብሮ ዝነበረ፣ ዝመርጾ ዝነበረ፣ ዝለዓለ ኮይና ምስ ረኣኽዎ፣ እቲኣ ሚስ ፖፑላሪቲ ትበሃል ዓወት ከም ንወስድ ርጉጽ ነይሩ ማለት እዩ። ምክንያቱ ዝበዝሐ ቮት ዘለዎ እቲኣ ሚስ ፖፑላሪቲ ዝበሃል ኣዋርድ ኢኻ ትወሃብ። እቲ ናይ ቻሪቲ ድማ ከምኡ ዝለዓለ ገንዘብ ተዋፂኡ ስለ ዝነበረ ሚስ ቻሪቲ እውን ተጸበዮ ነይረ። ናይታ ዝዓበየት ናይ መዓልቲ ጉዳይ እዩ። እቲ ሃው ኣይ ፐርፎርም እዩ ክሳይ ዘገድስ ነይሩ። ስለዚ ንሱ 50-50 እናኾንካ ኢኻ ትኣትዎ ኩሉ ግዜ። እቲ ክልተ ግን ኣይተጸበኽዎን ነይረ። ኦፍ ኮርስ ጻዕሪ ዝፈሰሶ ስራሕ እዩ፣ ግን ዳርጋ ኣይተጸበኽዎን ነይረ ክብል ይኽእል። ናይቲ ናይ ጻዕርና ኩሉ ዝነበረ ግን ናይ ሓሙሽተ ኣዋርድስ ተሸለምቲ ኮይና በቒዕና። ብጣዕሚ ዘሐጉስ እዩ። ከምዚ ኣነ ኣብ ህይወተይሲ ኣብ ዓዲ እንግሊዝ ካብ ዝመጽእ ኤርትራዊት ኣብ ከምዚ ተሳቲፋ ተዓዊታ ኣይረኣኹን። እቲ ዘሐብነካሲ ናይ ኢስት ኣፍሪካ ተዓዋቲት ምዃንኪ፣ እዚ በጺሕዮ ዘለኺሲ ናይ ኤርትራ ጥራሕ ዘይኮነ ናይ ሙሉእ ኣፍሪካ እዩ። ድሓር ዳርጋ ንኤርትራን ንሙሉእ ኢስት ኣፍሪካ ወኪልኪ ኢኺ። ብዙሕ መደባት ከም ዘለኪ እኳ ቁሩብ ኣዕሊልና ነርና። ሕጂ ከም ኣብነት ንብዙሓት መንእሰያት ከም ኣርቲስት ኢና ክንርእየኪ። ካብ ቀደምኪ ከማን ከምኡ ኢኺ ነርኪ። ግን ሓንቲ ኣላ፣ ከላልየኪ ወይ ክነግረኪ ቀንየ ቁሩብ ከማን፣ ኣርቲስት ፎር ኤሪትሪያ ብጣዕሚ እዮም ሳፖርት ናቶም ዓብዪ ነይሩ። ብጣዕሚ እዮም ይሕግዙኺ። ሕጂ ከዓ ብዙሕ መደባት ኣዳልዮም ኣለዉ። ኣብኡስ ቁሩብ እንታይ ክትብልዮም ትደሊ? ከም ሓገዝ ክኾኖም፣ ከም የቐንየለይ ማለት እዩ። ያ፣ ኣርቲስት ፎር ኤሪትሪያ፣ መጀመርታ ሰላምታ የቐድም። ምቕጻል፣ ካብ ልባዊ ዝኾነ ምስጋና ከብፅሕ ዝደሊ። ኩሉ ኤርትራዊ ፅዒሩ እዩ ኣብ ምርጫ፣ ኣብ ኣጆኺ ምባል፣ ሞራል ምሃብ ብጣዕሚ ፅዒሩ እዩ። And ዛኪ ከም ዝነገረኒ ድማ ኣርቲስት ፎር ኤርትራ እውን ናቱ ግደ ነይርዎ፣ ዓቢ ግደ ነይርዎ። ስለዚ ክብረት ሃበለይ፣ ቀኒለይ፣ እንኳዕ ሓጎሰና። ሚስ ፖፑላሪቲ፣ ሚስ ቻሪቲ belongs to everyone፣ ንኩሉ ሰብ ትግብዋ እያ። እንድሕር ተኻኢሉ እቲ ኣክራውና ንኩሉ ሰብ ከም ተዘወር ክገብር እየ። ልባዊ ምስጋና እየ ዝቐርብ። ንብድያር ሕጂ ኣብ ዝቐረበ እዋን እውን ውድድር ይህሉ ይኸውን እዩ። ኣብኡ ሞራልኩም ሓጎስኩም ከይፍለየኒ ከይፍለየና ድማ ብትሕትና ይሓተኩም። ይቐኒለይ። So ኣብ መወዳእና እንዳቐረብና ኢና። ሓንቲ ለበዋ ንመንእሰያት ወይ ማለት ሲ ከምዚ ፓርት ኣርቲስት ፎር ኤርትራ ኮንካ እቲ መደብ ናቱ ስታይል እዩ። ከመይ ጌርካ ብሓደ ሓቢርካ በብቲ ዘለካ ስራሓትን ክእለትን ኢኻ ትዛተ ወይ እቶም መንእሰያት ናሲ ከም ንዓኺ ከም ኣብነት ንኽርእዩኺ እንታይ ዓይነት እንታይ ዝበሃል ሓገዛት ወይ እንታይ ክትብልዮም ትኽእሊ ትደሊ ወይ ከማን ምስ ኣርቲስት ፎር ኤርትራ ሲ ብኸመይ መገዲ ክትሰርሒ ትደሊ፣ ርክባት ክትገብሪ ትደሊ፣ ገለ ድሓሰብክዮ ገለ ነገር ክህሉ ኣሎ? ያ፣ ኩሉ ግዜ ናይ ሓባር ዝኾነ ስራሕ ብሉፅ እዩ። ስለዚ ቅድሚ ሕጂ ምናልባት በይነይ ኮይነ ይሰርሕ ነይረ ክኸውን ይኽእል እየ። ኦፍ ኮርስ ውፅኢታት ነይርዎ እዩ። ኣይ ከምዚ ሕጂ ረኺብናዮ ዘለና ዓወት ውፅኢት ግን እቲ ቀንዲ ምስጢር ከዓ ብሓደ ኮንካ እናተላዘብካ ትሰርሖ ስራሕ ብጣዕሚ ብሉፅ ስራሕ ኮይኑ እዩ ዝወፅእ። ስለዚ ኩላትኩም ኣብ ኣርቲስት ፎር ኤርትራያንስ ሜምበርስ ዘለኹም፣ ኣባላት ዘለኹም፣ ዘሎ ስራሕ ኩላትና እንዳተሓባበርና እንዳተሓጋገዝና እቲ ዝኽእሎ ነቲ ዘይክእሎ እንዳመርሐ፣ ነቲ ዘይክእል ድማ ካብቶም ዓበይቲ ኤክስፔሪየንስ እንዳወሰደ ንኽንከይድ ብትሕትና ይላቦ። መንእሰያት ድማ ብዝኾነ ዓይነት ዓውዲ ድሌት ዘለኩም ክትበፅሕዎ ትኽእሉ ኢኹም። ሓገዝ እንድሕር ደኣ ኣድልዩኩም ዓዊልኩም ሓገዝ ክትሓቱ ኣለኩም። ከይተሰከፍኩም ዕላማኹም ኣይትስሓቱ። ብተስፋ ፃዕሩ፣ ክትዕወቱ ኢኹም፣ ክንዕወት ኢና። ይቐኒለይ። ዓይዳ ሓፍተይ ብጣዕሚ የመስግነኪ፣ እዚኣ ኮፍ ኢልኪ ምሳይ ቅሩብ ክትዕልሊ ዝኸኣልኪ። ምስዚ ኩሉ ላዕልን ታሕትን ትብልዮ ደቐነኺ ብዙሕ ድኻም ኣለኪ። ከምዚኣ ኢለ ኮፍ ኣቢለ ንኽዕለኪ ብዙሕ እየ ተሓጒሰ። ብጣዕሚ የመስግነኪ። ንኣርቲስት ፎር ኤርትራ ኸዓ ከም ዝሓለፈ ምስጋና እንዳቕረብኩ ኣሳልጦ ዘለዎ ግዜ ክህልወኩም ድመፅእ ሰሙን እንዳተመነኹ ኣብዚኣ ንዓፁ ዕላልና። Good luck and ኣብ መጻኢ ይራኸበና።